ምዕራፍ 36 ደቂ ኤሳው። ወለደ ኤሳው ንሱ ድማ ኤዶም እዚ እዩ። ኤሳው እተን ኣንስቱ ካብ ኣዋልድ ከነዓን ዓዳ ጓል ኤሎም፣ ሔርታዋን፣ ኦሖሊባማ ጓል ዓና፣ ጓል ፃብዖን ሃዋዊን፣ ባስማት ጓል እስማኤል ሓፍቲ ነባዮት ወሰደ። ዓዳ ድማ ንኤሳው ኤልፋዝ ወለደትሉ፣ ባስማት ከዓ ንራጉኤል ወለደትሉ። ኦሖሊባማ እውን የኡስን የዕላምን ቆርሕን ወለደትሉ። እዚኣቶም ኣብ ምድሪ ከነዓን ዝተወለዱ ደቂ ኤሳው እዮም። ኤሳው ኣንስቱን ኣወዳቱን ኣዋልዱን ኩሉ ስድራ ቤቱን ማሉን ኩሉ እንስስኡን ኣብ ምድሪ ከነዓን ዘጥረዮ ኩሉ ገንዘቡን ወሰደ። ካብ ቅድሚ ያዕቆብ ሓዊ ከዓ ናብ ካልእ ምድሪ ከደ። ብሓደ ከይቅመጡ እቲ ጥሪቶም በዚሑ ነበረ እሞ ብምኽንያት ማሎም ድማ እታ ምድሪ ስደቶም ክትፀሮም ኣይከኣለትን። ኤሳው ከዓ ኣብ ከረን ስዒር ተቐመጠ። ኤሳው ኤዶም እዩ። ወለዶ ኤሳው ኣቦ ኤዶማውያን ካብ ከረን ስዒር እዚ እዩ። ኣስማት ደቂ ኤሳው እዚኣቶም እዮም። ኤልፋዝ ወዲ ዓዳ ሰበይቲ ኤሳው፣ ራጉኤል ወዲ ባስማት ሰበይቲ ኤሳው። ደቂ ኤልፋዝ ከዓ ቴማን፣ ኦማር፣ ኤፌ፣ ጋዕታም፣ ቃናዝ ነበሩ። ቲምናዕ ድማ ሰበይቲ ወሰን ንኤልፋዝ ወዲ ኤሳው ነበረት እሞ ንኤልፋዝ ኣማሊቕ ወለደትሉ። እዚኣቶም ደቂ ዓዳ ሰበይቲ ኤሳው እዮም። ደቂ ራጉኤል ድማ እዚኣቶም እዮም። ነሓትን፣ ዘራሕን፣ ሻማን፣ ሚዛንን። እዚኣቶም ደቂ ባስማት ሰበይቲ ኤሳው ነበሩ። ደቂ ኦሖሊባማ ሰበይቲ ኤሳው ድማ ጓል ዓና ጓል ፃብዖን እዚኣቶም እዮም። ንሳ ንኤሳው የዑሽንን የዕላምን ቆርሕን ወለደትሉ። ሸማሙቲ ደቂ ኤሳው። ደቂ ኤልፋዝ በኽሪ ኤሳው እዚኣቶም እዮም። ሹም ቴማን፣ ሹም ኦማር፣ ሹም ጾፌይ፣ ሹም ቆናዝ፣ ሹም ቆራሕ፣ ሹም ጋዕታም፣ ሹም ኣምሌቅ። እዚኣቶም ሸማሙቲ ኤልፋዝ ኣብ ምድሪ ኤዶም እዮም። እዚኣቶም ደቂ ዓዳ እዮም። ደቂ ራጉኤል ወዲ ኤሳው ድማ እዚኣቶም እዮም። ሹም ነሓት፣ ሹም ሸራሕ፣ ሹም ሻማ፣ ሹም ሜዛ። እዚኣቶም ሸማሙቲ ራጉኤል ኣብ ምድሪ ኤዶም ዝነበሩ እዮም። ንሳቶም ደቂ ባስማት ሰበይቲ ኤሳው እዮም። ደቂ ኦሖሊባማ ሰበይቲ ኤሳው ድማ እዚኣቶም እዮም። ሹም የኡስ፣ ሹም የዕላም፣ ሹም ቆራሕ። እዚኣቶም ሸማሙቲ ኦሖሊባማ ጓል ዓና ሰበይቲ ኤሳው እዩ። እዚኣቶም ደቂ ኤሳው ንሱ ድማ ኤዶም፣ ሸማሙቶም ድማ እዚኣቶም እዮም። ደቂ ስዒር። ደቂ ስዒር ኸራዊ ኣብታ ሃገር ዝነበሩ እዚኣቶም እዮም። ድሾንን ኤጽረንን ድሻንን። እዚኣቶም ሸማሙቲ ኸራውያን ደቂ ስዒር ኣብ ምድሪ ኤዶም እዮም። ደቂ ሎጣን ከዓ ዓሪን ሄማንን ነበሩ። ሓፍቲ ሎጣን ድማ ቲምናዕ። ደቂ ሾባል ከዓ እዚኣቶም እዮም። ኣልዋናን፣ ማሕናትን፣ ሼባልን፣ ሼፎን፣ እንኦምን። ደቂ ጸብዖን ድማ እዚኣቶም እዮም። ኣያን፣ ዓናን። እዚኣ ዓና እያ። ኣእዱግ ኣቦኣ ጸብዖን ኣብ በረኻ ክጓሲ ከሎ ዓይነታት መውዒ ዝረኸበ እዩ። ደቂ ዓና ከዓ እዚኣቶም እዮም። ድሾንን ኦሖሊባማ ጓል ዓናን። ደቂ ድሾን ከዓ እዚኣቶም እዮም። ኤምፃንን፣ ኤሽባንን፣ ይትራንን፣ ከራንን። ደቂ ኤጸር እዚኣቶም እዮም። ብልሃንን፣ ዛዕብዋንን፣ ሓቃንን። ደቂ ድሻን እዚኣቶም እዮም። ፍጹን፣ ኣራንን። ሸማሙቲ ሓረውያን እዚኣቶም እዮም። ሹም ሎጣን፣ ሹም ሾባል፣ ሹም ጸብዖን፣ ሹም ዓና፣ ሹም ዶሾን፣ ሹም ኤጸር፣ ሹም ዲሻን። እዚኣቶም በቢስሞም ኣብ ምድሪ ስዒር ዘለዉ ሸማሙቲ ኸራውያን እዮም። ብዛዕባ ነገስታት ኤዶም። ገና ኣብ ደቂ እስራኤል ንጉስ ከይነገሰ ኣብ ምድሪ ኤዶም ዝነገሱ ነገስታት ድማ እዚኣቶም እዮም። ቢላዕ ወዲ ቢዖር ኣብ ኤዶም ነገሰ። ከተምኡ ከዓ ዲንሃባ ተባህለት። ቤላዕ ድማ ሞተ። የባብ ወዲ ዘራሕ ካብ ቦጸራ ኣብ ክንድኡ ነገሰ። ዮባብ ከዓ ሞተ። ሑሻም ካብ ሃገረ ተማኒ ኣብ ክንድኡ ነገሰ። ሑሻም ድማ ሞተ። ሃዳድ ወዲ በዳድ እቲ ንሰብ ሜድያን ኣብ ሞሮር ሞኦብ ዝዓረ ኣብ ክንድኡ ነገሰ። ስም ከተምኡ ድማ ዓዊት ነበረ። ሃዳድ ከዓ ሞተ። ሳምላ ካብ ማስሬቃ ኣብ ክንድኡ ነገሰ።
ሳምላ ድማ ሞተ። ሳኡል በዓል እታ ተቓሩባ ዘላ ራሕቦት ኣብ ክንድኡ ነገሰ። ሳኡል ከዓ ሞተ እሞ በዓል ሓናን ወዲ ኣክቦር ኣብ ክንድኡ ነገሰ። በዓል ሓናን ወዲ ኣክቦር ድማ ሞተ። ሃዳር ከዓ ኣብ ክንድኡ ነገሰ። ስም ከተምኡ ድማ ጣዕው ነበረ። ስም ሰበይት ከዓ መሄጣብኤል እዩ። ንሳ ጓል ማብሬድ ጓል ሚዛሃቤብ እያ። ሹም ሸዋምቲ ኤሳው በብዓለቶም በብቦትኦም በብስሞም እዚ እዩ። ሹም ቴምና፣ ሹም አልዋ፣ ሹም የቴት፣ ሹም ኦሆሊባማ፣ ሹም ኤላ፣ ሹም ጴኖን፣ ሹም ቄናዝ፣ ሹም ቴማን፣ ሹም ሜብጻል፣ ሹም ማግዲኤል፣ ሹም ኤራም እዚኣቶም በብምቕማጦም ኣብ ምድሪ ርስቶም ዘለዉ ሸማሙቲ ኤዶም እዮም። ኤሳው ንሱ ኣቦ ኤዶማውያን እዩ።